ዜና እንሆ በርእስታቱ ክፍልም። ኣብ ዞባ ሰሜናዊ ቀይሕ ባሕሪ እቶት ሕርሻ ብዓይነትን ብዝሕን ንምስሳን ይስራሕ ኣሎ። ኣርባሕቲ ንብሒ ንኡስ ዞባ ዓዲ ቀይሕ ምህርቶም ንምስሳን ዘካይድዎ ንጥፈታት ጽቡቕ ውጽኢት ረኺቦምሉ። መንግስቲ ሱዳንን ተቃወምቲ ሓይልታትን ናይ መወዳእታን ኣጠቓላልን ስምምዕ ሰላም ከቲሞም። ጓቲማላን ሜክሲኮን ናብ ሕቡራት መንግስታት ኣሜሪካ ንምእታው ካብ ሆንዱራስ ንዝተበገሰ ቃፍላይ ስደተኛታት ንምዕጋት ሰራዊት ኣዋፊረን። ቅድሚ ናብ ዝርዝር ዜና ምስጋርና ሓበሬታ ካብ ሚኒስትሪ ጥዕና ኣለና። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ 3 ጥቅምቲ ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት 14 ኣብ መወሸቢ ማእከል ሰንዓፈ፣ ሓደ ኣብ መወሸቢ ማእከል ማይምነ፣ ሓደ ኣብ መወሸቢ ማእከል ጸሮና፣ ሓደ ድማ ኣብ መወሸቢ ማእከል እንዳገርግስ ተዓቒቦም ዝጸንሑ እዮም። ብምሉኦም ከኣ ኣብ ዝሓለፈ ቀረባ ሳምንታት ብፍንው ካብ ኢትዮጵያ ዝተመልሱ ምዃኖም ተፈሊጡ ኣሎ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍንው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 17,490 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ደቡብን ደቡባዊ ቀይሕ ባሕርን ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። እቶም ዜጋታት ኣርባዕተ ኣብ ዞባ ደቡብ፣ ሓደ ድማ ኣብ ዞባ ደቡባዊ ቀይሕ ባሕሪ ኣብ ዝርከብ ሆስፒታላት ተዓቒቦም ዝጸንሑ እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 398 በጺሑ ኣሎ። 358 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 40 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 3 ጥቅምቲ 2020። ናብ ካልእ ዜና ምስ እንሰግር፣ ኣብ ዞባ ሰሜናዊ ቀይሕ ባሕሪ ንዘሎ ብልጫታትን ኣማራጺታትን ብግቡእ ተጠቒምካ እቶትን እቶታውነትን ሕርሻ ብዓይነትን ብዝሕን ክብ ንምባል ይስራሕ ከም ዘሎ ዋና ዳይሬክተር ክፍሊ ሕርሻን መሬትን ኣቶ ሚኪኤል ተኪኤ ሓቢሩ። ሎሚ ዓመት ብዝነበረ ህጡር ክራማት፣ ብፍላይ ኣብተን ከበሳዊ ጠባይ ዘለወን ንኡሳን ዞባታት ኣፍዓበትን ናቕፋን 14,745 ሄክታር ብደገፍ ትራክተራት ተሓሪሱ፣ መሸላ፣ ዕፉን፣ ስገም፣ ስርናይን ባልዶንጋን ተዘሪኡ ኣብ ደረጃ ምዕንባብን ምሽዋትን ከም ዝበጽሐ ዝጠቐሰ ኣቶ ሚኪኤል፣ ንሓረስቶት ዝተዓደለ 160 ኩንታል ምሩጽ ዘርኢ ኣብ ምስሳን እቶት ዓቢ ኣስተዋጽኦ ከም ዘለዎ ገሊጹ። ነቲ ብሓገዝ ጀሪፍ ዝለምዕ መሬት ብዝምልከት ኣብ ዝሃቦ ሓበሬታ ድማ፣ ኣብ ንኡሳን ዞባታት ኣፍዓበት፣ ፎሮ፣ ጊንዳዕን ገልዓሎን ብድምር 33,427 ሄክታር ከም ዘሎ፣ ሎሚ ዓመት ዝበዝሕ ዓግማት ብምስባሩ ግና ካብቲ ክለምዕ ዝግብኦ ሓደ ርብዒ ጥራይ ከም ዝተዘርአን ልዕሊ ብርኪ በጺሑ ምህላውን ሓቢሩ። ሓረስቶት ጎኒ ጎኒ ዘካይድዎ ሕርሻዊ ንጥፈታት ኣብ መፍረ ንህቢ፣ ልምዓት ጀራዲንን ምርባሕ ጥሪትን እውን ንኽነጥፉ ዝትግበር መደባት ከም ዘሎ ብምጥቃስ፣ ኣብ ንኡስ ዞባታት ጌንዳዕ፣ ፈሮ፣ ባጽዕ፣ ኣፍዓበት፣ ናቕፋን ሽዕብን እናሰፍሐ ዝመጸ መስኖኣዊ ልምዓትን ዘተባብዕ እቶቱን ኣካል ናይቲ ዝካየድ ዘሎ ጻዕሪ ከም ዝኾነ ኣብሪሆም። ኣቶ ሚኪኤል ወሲኹ፣ ምዕቃብ ማይን ሓመድን ምፍዋስ ማይ ኩዕታትን ምግራብን እውን ካብቶም ኣድማዕቲ ወፍርታት ምዃኖም ብምጥቃስ፣ በብከባቢኡ ዝስርሓ ዘለዋ ኣረኣእያታት ኣብ ምህብታም ትሕዝቶ ትሕተ ባይታዊ ማይን ምርጋእ ኣከባብን ዘይነዓቕ ኣበርክቶ ይገብራ ምህላወን ብምግላጽ፣ ሎሚ ዓመት ዝተሰብረ መእለዪ ወሓይዝ ንምጽጋን ናይ ማሽነሪ ደገፍ ከም ዘድሊ ሓቢሩ። ዋና ዳይሬክተር ክፍሊ ሕርሻን መሬትን ዞባ ሰሜናዊ ቀይሕ ባሕሪ ኣቶ ሚኪኤል ተኪኤ ኣብ መወዳእታ፣ ኣብ ምስሳን ሃብቲ እንስሳ ዓቢ ኣስተዋጽኦ ዝገብር ዘሎ ሕሩም ሕዛእትን መደባት ክታበት ጥሪትን ብሰፊሑ ከም ዝስርሓሉ ኣረጋጊጹ። ኣብ ንኡስ ዞባ ዓዲ ቀይሕ ዝነጥፉ ኣብነታውያን ኣርባሕቲ ንህቢ ምህርቶም ንምስሳን ዘካይድዎ ንጥፈታት ጽቡቕ ውጽኢት ከም ዝረኸብሉ ገሊጾም። እቶም ኤሪና ዝተወከሰቶም ኣርባሕቲ ንህቢ ዕስለታቶም ዕምባባታትን ማይን ናብ ዝርከቡ ቦታታት እናግዓዙ ኣብ ዓመት ሓሙሽተ ግዜ እቶት ኣብ ዝረኽብሉ ደረጃ ከም ዝበጽሑ፣ እዚ ድማ ኣብ ምምላእ ጠለባትን ዕዳጋታት ምርጋእ ዋጋን ዘይነዓቕ ግደ ከም ዘለዎ ሓቢሮም። እቶም ካብ 20 ክሳብ 60 ቆፎታት ዝውንኑ ኣብነታውያን ሓረስቶት፣ ንህቢ ብግቡእ እንድሕር ተኸናኺንካዮ ጻማኻ ከም ዝህበካ ብምጥቃስ፣ ሳላ ጻዕሮም ኣብ ህይወቶምን መነባብሮኦምን ዝምስገን ምዕባለ ከም ዘምጽኡ ኣብሪሆም። ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ዓዲ ቀይሕ ክኢላ ምርባሕ ንህቢ መንእሰይ ዮሃንስ ዘወንጌል ኣብ ዝሃቦ ሓበሬታ፣ እቲ ንኡስ ዞባ ንምርባሕ ንህቢ ምቹእ ምዃኑ፣ ምስቲ ሓረስቶት ካብ ቦታ ናብ ቦታ እናተንቀሳቐሱ ዘካይድዎ ጻዕሪ፣ እቲ ዝርከብ ምህርቲ ዝምስገን እኳ እንተኾነ፣ ንዝበለጸ ምህርቲ ዘመናዊ ቆፎታት ክጥቀሙ ተላብዩ። ኣብ ንኡስ ዞባ ዓዲ ቀይሕ 1070 ባህላዊ ቆፎታት፣ 360 ድማ ዘመናዊ ቆፎታት ከም ዘሎ ሰነዳት ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ዓዲ ቀይሕ የነጽር። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። መንግስቲ ሱዳንን ኣብ ዞባታት ዳርፉር፣ ደቡብ ኩርዱፋንን ሰማያዊ ናይልን ዝንቀሳቐሱ ሓያሎ ተቃወምቲ ሓይልታትን ብመንጎኘት መንግስቲ ደቡብ ሱዳን ትማሊ 3 ጥቅምቲ ናይ መወዳእታን ኣጠቓላልን ስምምዕ ሰላም ከቲሞም። ኣብቲ ኣብ ከተማ ጁባ ደቡብ ሱዳን ዝተኻየደ ጽምብል ምኽታም ናይቲ ስምምዕ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃን፣ ምኽትሉ ጀነራል ሓምዳን ዳጎሎን ቀዳማይ ሚኒስተር ዓብደላ ሓምዶክን ተሳቲፎም ነይሮም። ምኽታም ናይዚ ድሕሪ ናይ ሓደ ዓመት ዝርርብ ዝተበጽሐ ኣጠቓላሊ ስምምዕ መሰጋገሪ መንግስቲ ሱዳን ክወቕዖ ካብ ዝወጠኖ ሽቶታት ብቐዳምነት ዝጥቀስ ምዃኑ ይሕበር። ቀዳማይ ሚኒስተር ዓብደላ ሓምዶክ ኣብ ዝሃቦ ጋዜጣዊ መግለጺ፣ ምኽታም ናይቲ ስምምዕ ሰላም ሰፊሕ ናይ ምዕባለ ገስጋስን ብልጽግናን ባብ ከም ዘርሑ ብምጥቃስ፣ መስርሕ ህንጸት ሰላም ዝተፈላለየ ብድሆታት እኳ እንተለዎ፣ ብስሙር ጻዕርን ሓበራዊ ስራሕን ከም ዝስገር ጽኑዕ እምነት ከም ዘለዎ ሓቢሩ። ድሕሪ ምእላይ ስርዓት ኣልበሽር ካብ ስልጣን ንሱዳን ዝመርሕ ዘሎ ልኡላዊ ባይቶን ብቀዳማይ ሚኒስተር ዓብደላ ሓምዶክ ዝምራሕ መንግስትን ኣብታ ሃገር ዘሎ ዝተሓላለኸን ንነዊሕ ዓመታት ዝቐጸለን ግጭት ሕድሕድ መዕለቢ ክረክብ ቀዳምነት ናይ ቀዳምነታቱ ምዃኑ ኣፍሊጡ ነይሩ እዩ። ናይ መወዳእታ ዜና። ጓቲማላን ሜክሲኮን ናብ ሕቡራት መንግስታት ኣሜሪካ ንምብጻሕ ኣንቂዱ ካብ ሆንዱራስ ንዝተበገሰን ኣብ ዝሓለፈ ሳልስቲ ኣብ ዶባት ጓቲማላ ንዝበጽሐን ቃፍላይ ስደተኛታት ንምዕጋት ሰራዊት ከም ዘዋፈራ ተቓሊሑ። ፕሬዚደንት ጓቲማላ ኣሌሃንድሮን ጂያቲዩ ሰራዊት ነቲ መብዛሕትኦም ዜጋታት ሆንዱራስ ምዃኖም ዝተገልጹ ልዕሊ 2,000 ሰባት ዝርከብዎም ቃፍላይ ንምዕጋት ናብ ሆንዱራስ ናይ ምምላስ ስጉምቲ ከም ዝወስድ እዩ ኣዚዙ ዘሎ። እቶም ስደተኛታት ኣብዚ ለብዒ ኮሮና ቫይረስ ንምቁጽጻር ተሪር ስጉምቲ ዝውሰደሉ ዘሎ እዋን ኣብ ልዕሊ ሃገሩ ከቢድ ጥዕናዊ ስግኣት ከም ዝፈጥሩ ዝጠቐሰ ፕሬዚደንት ኣሌሃንድሮ፣ ናብ ዓዶም ናይ ምምላስ መስርሕ ንምቅልጣፍ ኣብተን ምስ ሆንዱራስ ዘዳውባ ዞባታት ዘየናሕሲ ስጉምቲ ክወስድ ትእዛዝ ኣመሓላሊፉ ኣሎ። ፕሬዚደንት ሜክሲኮ ሎፔዝ ብወገኑ፣ እቲ ቃፍላይ ስደተኛታት ናብ ሜክሲኮ ከይሰግር ንምዕጋት ምስ ጓቲማላ ኣብ ዘራኽብ ዶባት ሰራዊት ክዋፈር ከም ዝኣዘዘ እውን ይቃላሕ ኣሎ። በዚ መንግስታት ጓቲማላን ሜክሲኮን ዘውፅእዎ መጠንቀቕታ፣ ኣማኢት ካብቶም ስደተኛታት ጉዕዞኦም ብምቁራጽ ናብ ሆንዱራስ ምምላሶም እዩ ዝሕበር ዘሎ። ሰብ መዚ ጥዕና ሃገራት ማእከላይ ኣሜሪካ ጉዕዞ ናይቲ ቃፍላይ ስደተኛታት ኣብ ምዝያድ ለብዒ ኮሮና ቫይረስ ልዑል እጃም ክህልዎ ከም ዝኽእል እዮም ዘጠንቅቑ ዘለዉ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ኣብ ዞባ ሰሜናዊ ቀይሕ ባሕሪ እቶት ሕርሻ ብዓይነትን ብዝሕን ንምስሳን ይስራሕ ኣሎ። ኣርባሕቲ ንህቢ ንኡስ ዞባ ዓዲ ቀይሕ ምህርቶም ንምስሳን ዘካይድዎ ንጥፈታት ጽቡቕ ውጽኢት ረኺቦምሉ። መንግስቲ ሱዳንን ተቃወምቲ ሓይልታትን ናይ መወዳእታን ኣጠቓላልን ስምምዕ ሰላም ከቲሞም። ጓቲማላን ሜክሲኮን ናብ ሕቡራት መንግስታት ኣሜሪካ ንምእታው ካብ ሆንዱራስ ንዝተበገሰ ቃፍላይ ስደተኛታት ንምዕጋት ሰራዊት ኣዋፊረን። ዝኸበርኩም ሰማዕትና፣ ስለምክትታልኩም ነመስግን። ዜና ኣብዚ ይፍጸም።